ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሃገራዊት ጋንታ ቅድድም ብሽክለታ ኤርትራ ትወዳደረሉ ዘላ ዙር በኒን ሰኑይ 27 ሚያዝያ ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ድማ ተቐዳደምቲ 4.8 ኪሎ ሜተር ዝርሕቐታ ናይ ፕሮሎግ ናይ ውልቂ ናይ ግዜ ውድድር እዮም ኣካይዶም። ኣብ መወዳእታ ኣብ ዝተዓቀነ ግዜ ኣባል ባይክ ኤር ጀርመናዊ ሼምፕ ኣብ ሰዓት ብገምጋም 56.8 ኪሎ ሜተር እናረገጸ ንውድድሩ ብ5 ደቂቕን 4 ካልኢትን ብምዝዛም ቀዳማይ ኮይኑ ሕንጻጽ ብምርጋጹ፣ ጽባሕ ኣብ ቀዳመይቲ መድረኽ ናይዚ ውድድር ናይ መሪሕነት ማልያ ተኸዲኑ ኣብ መበገሲ ሕንጻጽ ክርከብ እዩ። ወዲ ጋንቱ ኣባል ባይክ ኤድ ኦስትርያዊ ክሪስቲያንስ ቤልሆቭስቺክስ ብማይክሮ ሰከንድ ተበሊጹ ካልኣይ ተርታ ክሕዝ እንከሎ፣ ካልእ ጀርመናዊ ኣባል ሆካለ ፋክቶሪ ቲም ማክሲሚሊያን ሽፌቨር ድማ ብ6 ካልኢታት ድሒሩ ሳልሳይ ተርታ ሒዙ። ኣባላት ሃገራዊት ጋንታ ብሽክለታ ኤርትራ ኣብዛ መድረኽ ዝሓዝዎ ደረጃታት ምስ እንምልከት፣ ኣብ ብሉጽ ብቕዓት ዝርከብ ያፌት ሙልጌታ ብ15 ካልኢት ድሒሩ ታሽዓይ፣ ንፍታሌም ኤፍሬም ብ16 ካልኢት ድሒሩ መበል 11፣ ናታን መድሃኔ ብ27 ካልኢት ድሒሩ መበል 26፣ ኬቨን ተኽለማርያም ብ27 ካልኢት ድሒሩ መበል 27፣ ህያብ ሃብቶም ብ31 ካልኢት ድሒሩ መበል 32፣ ሜሮን ምስግና ብ37 ካልኢት ድሒሩ መበል 36 ተርታ ክሕዝ እንከሎ፣ ኣባል ጀርመናዊት ክለብ ባይክ ኤድ ዩኤል ሃብተኣብ ድማ ብ17 ካልኢታት ድሒሩ መበል 15 ተርታ ሒዙ። በዚ መሰረት ኣብ ሓፈሻዊ ግዜ ዕዉት መድረኽ ኦስካር ሼምፕ ብ5 ደቂቕን 4 ካልኢትን መሪሕነት ዙር በርሊን ተረኪቡ። ወዲ ጋንቱ ክርስቲያን ቤልሆቭስቸክስ ብተመሳሳሊ ግዜ ካልኣይ፣ ጀርመናዊ ማክሲሚሊያን ፌበር ድማ ብ6 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ያፌት ሙልጌታ ብ15 ካልኢት ድሒሩ ታሽዓይ፣ ንፍታሌም ኤፍሬም ብ16 ካልኢት ድሒሩ መበል 11፣ ኣባል ባይክ ኤድ ዩኤል ሃብተኣብ ብ17 ካልኢት ድሒሩ መበል 15፣ ናታን መድሃኔ ብ27 ካልኢት ድሒሩ መበል 26፣ ኬቨን ተኽለማርያም ብ27 ካልኢት ድሒሩ መበል 27፣ ህያብ ሃብቶም ብ31 ካልኢት ድሒሩ መበል 32፣ ሜሮን ምስግና ድማ ብ37 ካልኢት ድሒሩ መበል 36 ተርታ ሒዙ ኣሎ። ብነጥቢ ዕዉት መድረኽ ጀርመናዊ 6 ካልኢት ድሒሩ ታሽዓይ፣ ዩኤል ሃብተኣብ ብ17 ካልኢት ድሒሩ መበል 11፣ ኬቨን ተኽለማርያም ብ27 ካልኢት ድሒሩ መበል 15፣ ህያብ ሃብቶም ብ31 ካልኢት ድሒሩ መበል 18 ተርታ ሒዙ ኣሎ። ብጋንታ ባይክ ኤድ ብ15 ደቂቕን 27 ካልኢትን መሪሕነት ዙር በኒን ተረኪባ። ሃገራዊት ጋንታ ብሽክለታ ኤርትራ ብ43 ካልኢታት ድሒራ ሓሙሻይ ተርታ ሒዛ ኣላ። ዙር በኒን ሰሉስ 28 ሚያዝያ ብኻልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 162.1 ኪሎ ሜተር ዝርሕቐታ ውድድር ከካይዱ እዮም። ፕሬዚደንሻል ሳይክሊንግ ዙር ቱርኪ ሶኒ ብኻልኣይ መድረኹ ኣብ ዝቐጸለሉ ቤልጅማዊ ቶም ክራብ ተኸታታሊ ናይ መድረኽ ዓወት ኣመዝጊቡ። ኣብዛ ተቐዳደምቲ 152.8 ኪሎ ሜተር ዝሸፈኑላ መድረኽ ቤልጅማዊ ኣባል ቲም ፍላንደርስ ቶም ክራብ ናይ 27 ተቐዳደምቲ ሒዛ ንዝነበረት ጉጅለ ስዒሩ ንውድድሩ ብ3 ሰዓትን 35 ደቂቕን 32 ካልኢትን ብምዝዛም ዕዉት ካልኣይ መድረኽ ዙር ቱርኪ ኮይኑ። እዚ ተቐዳዳማይ ንቀዳመይቲ መድረኽ ናይዚ ውድድር ከም ዝተዓወተላ ኣይርሳዕን። ወዲ ሃገሩ ኣባል ኣልፔሲን ሰንተ ሰንተንስ፣ ሜክሲካዊ ኣባል ቡርጎስ ሴዛር ማቲያስን ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣብዛ መድረኽ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ምስ ዕዉት መድረኽ ብተመሳሳሊ ሰዓት ኣባል ኢስታንቡል ቲም መዋእል ግርማይ መበል 11፣ ኣባል ቡርጎስ ኦሎምፒካዊ መርሃዊ ቅዱስ መበል 26 ብ35 ካልኢታት ድሒሮም፣ ኣባል ኣስታና ሄኖክ ሙሉብርሃን መበል 43፣ ኣባል ኢስታንቡል ቲም ዓወት ኣማን መበል 53 ብ40 ካልኢታት ድሒሮም ድማ ኣባል ኢስታንቡል ቲም ናትናኤል ብርሃነ መበል 71፣ ወዲ ጋንቱ መትከል ኢዮብ ድማ ብ2 ደቂቕን 46 ካልኢትን ድሒሩ መበል 127 ተርታ ሒዙ። ኣብ ሓፈሻዊ ግዜ ቤልጅማዊ ቶም ክራብ ብ6 ሰዓትን 59 ደቂቕን 9 ካልኢትን መሪሕነት ዙር ቱርኪ ዓቂቡ። ሰንተ ሰንተንስ ብ14 ካልኢት ድሒሩ ይስዕቦ። ኢጣልያዊ ዴቪዴ ፔሬስኮ ብ16 ካልኢት ድሒሩ ሳልሳይ፣ ብ20 ካልኢታት ድሒሮም መርሃዊ ቅዱስ መበል 22፣ ሄኖክ ሙሉብርሃን መበል 31፣ ናትናኤል ብርሃነ መበል 53፣ መዋእል ግርማይ መበል 58፣ ዓወት ኣማን መበል 70፣ መትከል ኢዮብ ድማ ብ3 ደቂቕን 6 ካልኢትን ድሒሩ መበል 131 ተርታ ሒዙ ኣሎ። ብነጥቢ ቶም ክራብ 30 ነጥቢ መሪሕነቱ ኣስፊሑ። ሰንተ ሰንተንስ ብ14 ነጥቢ ካልኣይ፣ ኮሎምቢያዊ ኣባል ካጃ ሩራል ፈርናንዶ ጋቬራ ድማ ብተመሳሳሊ 14 ነጥቢ ሳልሳይ ተርታ ሒዙ ኣሎ። መዋእል ግርማይ ብ5 ነጥቢ መበል 22 ተርታ ተሰሪዑ። ፖላንዳዊ ሚሸል ፖሞርስኪ ብ6 ነጥቢ መሪሕነት ኣንበሳ ዓቐብ ዓቂቡ። ኣባል ኢስታንቡል ቲም መዋእል ግርማይ ድማ ብ2 ነጥቢ ካልኣይ ተርታ ሒዙ ኣሎ። ብጋንታ ካጃ ሩራል ቀዳመይቲ ኮይና ትመርሕ ኣላ። ናይ መርሃዊ ቅዱስ ቡርጎስ ራብዐይቲ፣ ናይ ሄኖክ ሙሉብርሃን ኣስታና ሻውዐይቲ፣ ኢስታንቡል ቲም ድማ መበል 20 ተርታ ሒዛ ኣላ። ዙር ቱርኪ ሰሉስ 28 ሚያዝያ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 132.7 ኪሎ ሜተር ዝርሕቀታ ውድድር ከካይዱ እዮም። ዙር በርታግነ ሰኑይ 27 ሚያዝያ ብሳልሳይ መድረኹ ተኻይዱ። ኣብዛ መድረኽ ተቐዳደምቲ 189.9 ኪሎ ሜተር ዝርሕቀታ ውድድር ዘካየዱ ኮይኖም፣ ኢጣልያዊ ኣባል መጋቢት ጋንታ ሬድ ቡል ቦራ ኣሌሶ ማግናኖቲ ንውድድሩ ብ4 ሰዓትን 18 ደቂቕን 54 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣብዚ ውድድር ኣብ ምስታፍ ዝርከብ ኤርትራዊ ኣባል መጋቢት ጋንታ ኢኒዮስ ሚልክያስ ማእከለ ካብ ዕዉት መድረኽ ብ53 ካልኢት ድሒሩ መበል 81 ተርታ ሒዙ ውድድር ፈጺሙ። ዕዉት ሳልሳይ መድረኽ ኣሌሶ ማግናኖቲ ብ11 ሰዓትን 29 ደቂቕን 30 ካልኢትን ነዚ ውድድር ቀዳማይ ኮይኑ ይመርሖ ኣሎ። ሚልክያስ ማእከለ ብደቂቕን 13 ካልኢትን ድሒሩ መበል 67 ተርታ ሒዙ ኣሎ። ዙር በርታግነ ሰሉስ 28 ሚያዝያ ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 204.7 ኪሎ ሜተር ዝርሕቀታ ውድድር ከካይዱ እዮም። ትማሊ ሰንበት ንመበል 112 ግዜኡ ኣብ ዝተኻየደ ናይ ሞኒመንት ውድድር ሌጅ ባስቶን ሌጅ ንራብዓይ ግዜኡ ነዚ ውድድር ዝተዓወተሉ ታደይ ፖጋቻ ነቲ ዘመዝገቦ ዓወት ብ24 ሚያዝያ ንዝሞተ ናይ ቅድም ወዲ ጋንቱ ኮሎምቢያዊ ክርስቲያን ካሚሎ ሞነዝ ኣወፊዎ። ኣብቲ ውድድር ኣብ የማናይ ኢዱ ናይ ሓዘን ጸሊም ኣሲሩ ዝተጻወተ ፖጋቻ ሕንጻጽ ኣብ ዝረግጸሉ ዝነበረ ህሞት እውን የእዳዉ ናብ ሰማይ ብምዝርጋሕ ንዓወቱ ንሙነዝ ከወፍዮ ተራእዩ። ወዲ 30 ዓመት ሙነዝ ኣብ ቱር ዱ ጁራ ድሕሪ ዘጋጠሞ ሓደጋ ኣብ ፈረንሳ ድሕሪ ምሕካሙ ኣብ ዙር ኦስትርያ ቅድሚ ምስታፍ እዩ ናብ ስጳኛ ተጓዒዙ። መጉዳእቱ ከቢድ ብምንባሩ ድማ ኣብ ሆስፒታል ቫላዶሊድ ኣብ ኮማ ኣትዩ ድሕሪ ምጽናሕ ብ24 ሚያዝያ ካብዛ ዓለም ብሞት ተፈልዩ። ፖጋቻን ሙነዝን ኣብ ዩናይትድ ኣራብያን ኤምሬትስ ካብ 2019 ክሳብ 2021 ብሓባር ኣብ ሓንቲ ጋንታ ተጻዊቶም። ኣብ ዙር ካታሎንያ 2019 ኣብ ሓንቲ ጋንታ ብምዃን ኣብ ዝተወዳደረሉ እቲ ኮሎምቢያዊ ቀዳመይቲ ናይ መድረኽ ዓወት ምምዝጋቡ ኣይርሳዕን። ኣብዚ ትማሊ ሰንበት ዝተኻየደ ሌጅ ባስቶን ሌጅ ፖጋቻ ጸሊም ኣሲሩ ኣብ ዝወዓለሉ ኣካየድቲ ናይቲ ውድድር ድማ ቅድሚ ምጅማር ጸወታ ንዝተወሰነ ደቓይቕ ናይ ጸሎት መደብ ሰሪዖም። ፖጋቻ ኣብ ውድድራት ሌጅ ባስቶን ሌጅ ህይወት ቀረብቱ ክስእን ሎሚ ንፈለማ ግዜ ኣይኮነን። ኣብ 2022 ነቲ ውድድር ኣብ ምድላው ኣብ ዝነበረሉ ግዜ ኣደ ኣፍቃሪቱ ብምሟታ ካብቲ ውድድር ከም ዘንሰሓበ ኣይርሳዕን። ካብ ዜና ታደይ ፖጋቻ ከይወጻና፣ ስሎቬንያዊ ኣብ ሌጅ ባስቶን ሌጅ ቀንዲ መወዳድርቱ ኮይኑ ዝቐረበ ፈረንሳዊ ወዲ 19 ዓመት ፖል ሴክሳስ ኣብ ቶር ደ ፍራንስ ናይዚ ዓመት ክጻወት ልዑል ትጽቢት ከም ዝገብረሉ ገሊጹ። ፖል ሴክሳስ ከምቲ ኣብ ስትራንደ ቢያንከ ቀንዲ ተወዳዳሪ ፖጋቻ ኮይኑ ዝወዓለሉ፣ ኣብዚ ትማሊ ሰንበት ዝተኻየደ ሌጅ ባስቶን ሌጅ እውን እቲ ንፖጋቻ ከቢድ ፈተነ ዘንበረሉ ተቐዳዳማይ እዩ። ንፖል ሴክሳስ ኣብ ቶር ደ ፍራንስ ናይዚ ዓመት ከተእትዎ ጌና ኣብ ውሳነ ዘይበጽሐት ዘላ ክለቡ ዴኬታሎን ኣብ ዝቕጽሉ መዓልትታት ብዛዕባ ሱታፌቲ ወዲ 19 ዓመት ኣብ ቶር ደ ፍራንስ ኣብ ሓደ ውሳነ ክትበጽሕ ትጽቢት ይግበረላ። ዳይሬክተር ናይታ ጋንታ ክርስቲያን ፕሮድሆም እውን ሓደ ካብቶም እዚ ውሳነ ተግባራዊ ንምዃን ብድሕሪ ድፍኢት ዝፈጥሩ ዘለዉ ኣባላት ናይታ ፈረንሳዊት ጋንታ እዩ። ሻምፒዮን ዓለም ታደይ ፖጋቻ እውን ንፖል ሴክሳስ ኣብ ወርሒ ሓምለ ኣብ ፈረንሳ ክርእዮ ከም ዝደሊ ገሊጹ። ፖጋቻ ኣብ መግለጺኡ፣ ፖል ልዑል ተውህቦ ዝዓጠቐ ተቐዳዳማይ እዩ። ተስፋ ይገብር ኣብ ቶር ደ ፍራንስ ናይዚ ዓመት ናይ ፈለማ ውድድሩ ከካይድ። ፈረንሳ ክትሕበነሉ ዘለዋ ተቐዳዳማይ እዩ። ይኹን ግን ብጥንቃቐ ክተሓዝ ዘለዎ ተውህቦ ዝዓጠቐ ተቐዳዳማይ እዩ ክብል ገሊጹ። ዝሓለፈ ዓመት ካብ ናይ ጁኒየር ውድድራት ብቐጥታ ናብ ደረጃ ፕሮፌሽናል ዝሰገረ ፖል ሴክሳስ ኣብዚ ዓመት ኣደናቒ ብቕዓት ካብ ዘንጸባርቑ ዘለዉ ንመጻኢ ንቕድድም ብሽክለታ ዓለም ክብሕቱ ትጽቢት ዝግበረሎም ዘለዉ ተቐዳደምቲ እዩ። ኣብ ስትራንደ ቢያንከ ድሕሪ ታደይ ፖጋቻ ካልኣይ ተርታ ድሕሪ ምሓዙ የዒንቲ ኣፍቀርቲ ቅድድም ብሽክለታ ክስሕብ ዝጀመረ ፖል ሴክሳስ ዕቤቱ ካብ ግዜ ናብ ግዜ እናበረኸ ብምኻድ ኣብ ናይ መድረኽ ውድድራት ኢትዙልያ ባስኪው ሰለስተ ናይ መድረኽ ዓወታት ሓዊሱ ነቲ ውድድር ብውህሉል ግዜ ቀዳማይ ኮይኑ ተዓዊቱሉ። ዝሓለፈ ሰሙን ድማ ኣብ ቤልጅየም ንዝተኻየደ ናይ ክላሲክ ውድድር ላ ፍላቼ ዋሎነ ብምዕዋቱ ኣብ ታሪኽ ናይቲ ውድድር እቲ ብዕድመ ዝነኣሰ ተቐዳዳማይ ኮይኑ። ፖል ሴክሳስ ኣብ ሌጅ ባስቶን ሌጅ ካልኣይ ተርታ ድሕሪ ምሓዙ ኣብ ዝገበሮ ጋዜጣዊ መግለጺ ምስቶም ዝበለጹ ክወዳደር ምኽኣለይ ኣዝዩ ፍሉይ ነገር እዩ። ክሳብ ምዝዛም ናይዚ ዓመት ሒዘዮ ዝኸይድ ዝኽሪ እዩ። ንፖጋቻ ድሕሪ ጸወታ እግረይ ኣቖንዚኻኒ ኢለዮ። ንሱ እውን ኣነ እውን ከማኻ ተቖንዝየ ክብል እዩ መሊሱለይ ክብል ገሊጹ። ብዛዕባ ህላውነቱ ኣብ ቶር ደ ፍራንስ ኣብ ዝተሓተተሉ ድማ ፖል ሴክሳስ ፈለማ ከዕርፍ እየ። ብድሕሪኡ ናብ ካላንደር ምጥማት እዩ። ነገራት ከመይ ጌርና መሳርዕ ነትሕዞም ዝመጽእ ሰሙን ክንሪኦም ኢና። ኣብዛ ዓመት ግን ደጊመ ኣንጻር ፖጋቻ ክገጥም ምደለኹ ክብል ገሊጹ። ኣብ ሚላን ሳን ሬሞ ታደይ ፖጋቻ ዝተዓወተላ ቀዳድ ማልያ ብጨረታ ብኣስታት 100,000 ፓውንድ ዝተዓወተላ ኣሜሪካዊ በዓል ጸጋ ኣብ ቀጻሊ እውን ናይ ትካል ግብረሰናይ ፖጋቻ ንምሕጋዝ ኣብ ተመሳሳሊ ጨረታ ክሳተፍ ምዃኑ ሓቢሩ። እዚ ካርል ማክዶናልድ ዝበሃል በዓል ጸጋ ቅድሚ 2020 ኣብ ብሽክለታ ብዙሕ ተገዳስነት ኣይነበሮን። ኣብ መበል 20 መድረኽ ቱር ደ ፍራንስ ናይቲ ዓመት ግን ፖጋቻ ካብ ባዶ ተላዒሉ ብወዲ ሃገሩ ፕሪሞዝ ሮግሊች ተነጺፉሉ ዝነበረ ናይ ደቂቕ ጋግ ኣሕውዩ ነቲ ውድድር ናብ ረብሕኡ ምስ ቀየሮ እዩ እዚ በዓል ጸጋ ኣብ ልዕሊ ፖጋቻ ኣድናቖቱ ክገልጽ ጀሚሩ። ፖጋቻ ኣብ 2023 ዝተዓወተላ ጻዕዳ ማልያ ኣቐዲሙ ወኒንዋ ዝርከብ እዚ ኣሜሪካዊ ኣቐዲሙ ብዛዕባታ ኣብ ሚላን ሳንሬሞ ዝተቐደት ማልያ ፖጋቻ ክጫረት መደብ ከም ዘይነበሮ ኣብ መወዳእታ ዝመጸሉ ሓሳብ ምዃኑን ብዛዕባ እቲ ጨረታ ጠለብ ከም ዘቕረበ እውን ረሲዕዎ ከም ዝነበረ ገሊጹ። ንሱ ኣብ መግለጺኡ ብዛዕባ ፓሪስ ሩቤ ይሓስብ ብምንባረይ ብዛዕባ እቲ ጨረታ ግብ ኣቢለ ረሲዐዮ። ደሓር ብጨረታ ነታ ማልያ ምስ ተዓወትኩላ ኣዝየ ተሓጒሰ። እታ ማልያ ልክዕ ከምታ ኣብታ መዓልቲ ዝነበረታ እያ ዘላ። እቲ ናይ ውድድር ቁጽሪ ረሲሑን ኣብ ቦትኡን ኣሎ። እቲ ቀዳድ እውን ኣብ ቦትኡ ኣሎ። ደቂ ጋንትኡ ፌርምኦም ኣንቢሮምላ እዮም። ንፖጋቻ ናይ ገብረሰናይ ትካሉን ኣብ መጻኢ ብዝያዳ ክሕግዞ እዩ ድሌተይ፣ ብዝያዳ ኣብዚ ኣብ ሕቡራት መንግስታት ኣሜሪካ ክብል ገሊጹ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።